ሰላም ተኸታተልቲ ጂዲ ቴክ ሎማዓንቲ ሒዝናዮ መፂና ዘለና ብዛዕባ IoT ወይም ኢንተርኔት ኦፍ ቲንግስ እዩ። ስለዚ ከምዚ ዓይነት መደባት ብተኸታታሊ ንኽቐርበልኩም እንድሕር ደሊኹም ላይክ፣ ሼር፣ ሰብስክራይብ ብምግባር እዚ ቻናል እዚ ንኽነዕብዮ ኩላና ንሓግዝ። ስለዚ ሕዚ ናብ ጉዳይና ክንኣቱ ኣብ ናይ ሎማዓንቲ ትምህርትና ዲስከስ ንገብሮ ብዛዕባ ኢንተርኔት ኦፍ ቲንግስ ወይም IoT እንትኸውን Internet of Things or what is Internet of Things mean, evolution and history of Internet of Things. ናይ Internet of Things ኣመጻጽኡ ካብ ስክራች ክሓዝ ዘለና የቴክኖሎጂ ከመይ ኢሉ Internet of Things ዝሰርሕ applications of Internet of Things, and also we will discuss about the benefits and challenges of Internet of Things, and then we will discuss also about the future trends in IoT, and finally we will discuss the conclusion of Internet of Things. So መጀመሪያ ታይ Internet of Things ማለት Internet of Things is refers to a network interconnected devices that communicate and exchange data over the internet. Internet of Things means it is a system that smart devices like any electronic devices that can be exchange their data and information through internet without any human involvement is called what? Internet of Things. So in simple words, Internet of Things is an ecosystem of connected physical objects that are accessible through internet. So ቶም ንብሎም ዘለና ስማርት ዲቫይሳት እንታይ ክኾኑ ይኽእሉ እዮም? ስልኪ ክኾን ይኽእል እዩ፣ መነፅር ክኾን ይኽእል እዩ፣ ቴሌቪዥን ክኾን ይኽእል እዩ፣ ላፕቶፕ ክኾን ይኽእል እዩ፣ ኤኒ ካሜራ ክኾን ይኽእል እዩ፣ ፍሪጅ ክኾን ይኽእል እዩ። እዚኣቶም መረዳእታ ባዕሎም ንባዕሎም ክቀያየሩ ከለው እቲ ዝቀያየሩ መረዳእታ እንደገና ስሩ ኢንተርኔት ክኸውን ከሎ እዚ ሲስተም ንሱ እንታይልና ንፅውዖ IoT ወይም ኢንተርኔት ኦፍ ቲንግስ ኢልና ንፅውዖ ማለት እዩ። ሶ ንምንታይ ኢንተርኔት ኦፍ ቲንግስ ኣድልዩ ዝብል እንደገና እኒኦ ሕዚ ኤሌክትሮኒክ ዲቫይሳት ወይም ሜሽን ቱ ሜሽን ኮሙኒኬሽን ንብሎ ዘለና ንምንታይ እዩ ኣድልዩ ክንብል ከለና እንደገና እዞም ዝስዕቡ ዘለው ጥቕምታት ስለ ዘለውዎ እዩ። ናይ መጀመርያ እንታይ እዩ? ኢንሃንስ አውቶሜሽን ኤንድ ኢፊሽንሲ IoT devices can perform tasks automatically without any human intervention. So example, smart factory uses IoT sensors to monitor machines and automatically adjust settings to improve efficiency and reduce waste. ስለዚ ናይ ኣውቶሜሽንና ኣብ ዝኾነ ይኹን ኢንዱስትሪታት ኢፊሽንት ክኾን እንድሕር ኮይኑ ብለይ ምንም ናይ ሂውማን ኢንተርቬንሽን ወይ ብለይ ምንም ናይ ወዲ ሰብ ጣልቃ ምእታው ግብነት ባዕሉ ንባዕሉ እቲ ዲቫይስ ኮሙኒኬት ገይሩ ባዕሉ ንባዕሉ ክሰርሕ ከሎ ሞር ኢፊሽንት ይኾን። ምክንያቱ ሰብ ሕዚ እናሰርሐ ናሃለይ 24 hours ስራሕ ክትብሎ ይትኽእልን ናደኸመ ይኸድ ናሰልቸ ይኸድ ሰብ ብተፈጥሮ እውን ሞር ብዙሕ ሰዓት ወሲዱ ክሰርሕ ከሎ ይጋገይ። ስለዚ ነዚ ንወዲ እዝን ኢፊሽንት ንምዃን ትስራሕ እንታይ ክንጥቀም ንኽእል ኢና? IoT ክንጥቀም ንኽእል ኢና ወይም ደሞ ኢንተርኔት ኦፍ ቲንግስ ክንጥቀም ንኽእል ኢና። ሰከንድ ደሞ ከምቲ ዝበልናዮ ሬዲስ ሂውመን ኢንተርቬንሽን IoT allows devices to communicate and make decisions on their own, reducing the need for manual operation. ለኣብነት ኸዚ ኣብንትን ኣብ ስማርት ኢሪጌሽን ሲስተም እንታይ ክኾን ይኽእል እዩ? ሴንሰራት ክህሉ ይኽእል እዮም። እዞም ሴንሰራት እዚኦም ኣብ ሓመድ ሞይስቸር ሴንስ ይገብሩ እሞ እቲ ሞይስቸር ሴንስ ገይሮም ክንዲዚ ፐርሰንት ሞይስቸር እኒአዎ እቲ ሓመድ ይብሉ እሞ ደን ባዕሎም እቶም ሴንሰራት ምስቲ ፓምፕ ኮሙኒኬት ብምግባር ኣይ ካብዚ ሞይስቸር እዚ ንታሕቲ እንድሕር ኮይኑ ማይ ፓምፕ ማይ ንኸፍሰሉ ነቲ ሓመድና ኣብ ስማርት ኣግሪካልቸር የድለኩም ዘለኹ ባዕሉ ንባዕሉ ኮሙኒኬት እናገበረ ብለይ ምንም ናይ ወዲ ሰብ ጣልቃ ገብነት ኣብኡ ፀኒሑ እቲ ሓመድ ደሪቑ ዶ ማይ ከፍስሰሉ ትቦ ከፍስሰሉ ከይበለ IoT ባዕሉ ክሰርሐልና ይኽእል እዩ ማለት እዩ። again improves decision making and real time data. IoT devices collect and analyze data instantly, helping business and individual make better decision. ለምሳሌ ሕዚ improve decision making ክንብል ከለና እንታይ እዩ? ኣብ ዓድና
كمي حميمنا نقول خن حكمنا خن كيد خلنا كمي جبرك تاي يبلك منام نيلو دكتور يتيقنا مو تومو ولا لو سيمبتومات مس نجرنا يوم أو تدريخ يقبل زاوزن أمد حنتو سدمو ندحر زيد حنتك دحر سلسة معلت دحر سوم أنت ملسا نيلو لخونا decision make لجبر مالتي بات الخوني خل لخي خوني خل 50% but when we are coming to IoT there is a big data أو حد عوي داتا كل يو تو داتا سو እንደገና لخونه موديل نيو ترين لتجبره في داتا سو ترين لتجبره سو لخونه نحنا داتا تسيمبتومنا input كنأتيو لخلنا decision make لجبرلنا I think بقى 99% decision make جبرلنا يخليه كافت دكتور نلعلي السو decision make جبرلنا يخليه after real data التمركز مالتيو سلازي بس እዚ ኩሉ እንድሕር IoT ዝጠቕመና ኮይኑ evolution and history of IoT IoT ከመይ ኢሉ መፂኡ ዝብል እንደገና ክንርኢ ኣለና ሕዚ ኣብዚ ሓሙሽተ ዝተፈላለዩ ስቴጃት እዩ ዘለዎ IoT ካብ ስክራች ክንጅምር ከለና ፕሪ ኢንተርኔት ዝበሃል እዩ ፕሪ ኢንተርኔት ማለት እንታይ ማለት እዩ ሂመን ቱ ሂመን ኮሚኒኬሽን ንብሎ ማለት እዩ ሰባት ባዕሎም ንባዕሎም ብምንጋር ቅድሚ ኢንተርኔት ምምፅኡ ባዕሎም ንባዕሎም ብምንጋር ሂመን ቱ ሂመን ዲያሎግ ንብሎ ፐሬድ እዩ ነይሩ let's say ከዚ ኣብ ዓድና ገንዘብ ክንልእኽ ከለና ሳምበዲ ገንዘብ ልኢኽልካ ልብል ስልኪ ተደዊሉ ንኣብነት ካብ ዘለናዮ ዓዲ ናብ ካሊእ ዓዲ ገንዘብ ክንልእኽ ከለና ሊስት እዩ ዝተሓዝ መን ናብ መን ዓዲ ክትልእኽ ክንደይ ገንዘብ ይኸውን ተባሂሉ ይፅሓፍ እሞ ናፍቲ ዓዲ ይድወል ናፍቲ ዓዲ ክድወል ከሎ ከዓ እቲ ረሲቨር እንደገና ናፍቲ ባንክ እሱ ብራንች ይኸድ ናፍቲ ባንክ እሱ ብራንች ምስ ከደ እቲ ሊስት ይርአ መጀመርያ ካው ረሲቨር መን ይበሃል ረሲቨር ሚስተር እከለ ካብ መን ተሰዲድልካ ካብ እከለ ካው እንደገና ክሮስ ቼክ ይግበር ስልክ ተደዊሉ ስለዚ ኣብ ሰዓት እዚ ምንም ኢንተርኔት ኣብ ዘይነበረሉ ሰዓት ስለዝኾነ ፕሪ ኢንተርኔት ስቴጅ ንብሎ እሞ ፊክስድ ሰባት ፊክስድ ኤንድ ሞባይል ቴሌፎኒ ሲስተም እና ኤስኤምኤስ ብቻ ልግልገሉሉ ነበሩ ዘመን እዩ ዘን ድሕሪ ዝተወሰነ ዓመት ናብ ምንታይ መፅኡ ናብ ኢንተርኔት ኦፍ ኮንተንት ዝበሃል ስቴጅ መፅኡ ኢንተርኔት ኦፍ ኮንተንት ማለት there is internet there is a server so ሰባት በቲ ሰርቨር እሱ www ብምጥቃም ወይ ወርልድ ዋይድ ዌብ ብምጥቃም ኢሜይል ኤክስቼንጅ ክገብሩ ጀሚሮም ማለት እዩ ኣነ ኣብዚ ኮይነ ኢሜይል ክገብሩ ከለኹ ላ ሜይል ሰርቨር ስቶሪ ኮንት ናቲ ሜሴጅ ሳምበዲ ኣብ ዝኾነ ኤሪያ ኮይኑ እንደገና እቲ ኢሜይል እሱ ኣክሰስ ክገብሩ ይኽእል ማለት እዩ ካሊእ እንደገና ኢንፎርሜሽን ሰባት ኒውስ ወይም ደግሞ ካሊእ ናይ ኢንተርቴይንመንት ነገር after server ይጽዓን ሞ ሰብ ካብኡ እቲ server access ብምግባር ብዌብ ቤዝድ access ብምግባር ኒውስ ክርኢ ይኽእል ኢንተርቴይንመንት ክዝናነ ይኽእል ጌማት ዳውንሎድ ገይሩ ከውርድ እና ክጫወት ይኽእል ሙቪ ክርኢ ይኽእል ሙቪ after server ዝተጻዕነ ክርኢ ይኽእል ኣብዚ ስቴጅ እዚ ኢንተርኔት ኦፍ ኮንተንት ዝበሃል ስቴጅ ሰባት እንታይ ይጥቀሙ ነይሮም ኢሜይል ኢንፎርሜሽን ኢንተርቴይንመንት using smart IT platforms and using smart IT platforms እና smart devices ዝነገር እዚ ክጥቀሙ ክኢሎም እዮም ማለት እዩ ድሕሪ ተወሰነ ዓመት እንደገና ታይል በሃል መፅኡ ኢንተርኔት ኦፍ ሰርቪስስ ኢንተርኔት are used as a service ማለት እዩ as a service ክንብል ከለና እንታይ እዩ ሰባት ኣብዚ እንደገና እንታይ ካብ ኢሜይል እና ኢንፎርሜሽን እና ኢንተርቴይንመንት ሓሊፎም ሰባት እንታይ ክገብሩ ጀሚሮም ኢኮመርስ ዕደጋ ማለት እዩ ብኢንተርኔት ዕደጋ እዚ ስቴጅ እዚ እንታይ ንብሎ ዌብ 2.0 ቨርዥን ንብሎ ማለት እዩ ስለዚ ሰባት ኢኮመርስ ምግባር ጀሚሮም ኣብዚ ምዕዳግ ምሻጥ ጀሚሮም ፕሮዳክቲቪቲኦም ምፍላጥ ጀሚሮም ኣብዚ ኢንተርኔት ኦፍ ሰርቪስ ማለት እዩ ብምንታይ ብፎን ብምጥቃም ብኣፕሊኬሽናት ብምጥቃም ስማርትፎናት ብምጥቃም ላፕቶፕ ብምጥቃም ኤኒ ኤሌክትሮኒክስ ዲቫይስ ኣክሰስ ዝገብርሉ ኢንተርኔት ብምጥቃም ሰባት ኢኮመርስ ምዕዳግና ምሻጥ እና ፕሮዳክቲቪቲኦም ምፍላጥ ጀሚሮም ማለት እዩ ሶ ኣፍተር ኢንተርኔት ኦፍ ሰርቪስስ ኢንተርኔት ኦፍ ፒፕል ዝበሃል እንደገና መፅኡ አይ ቲንክ ከምኒ ፌስቡክ ትዊተር ታገድ ስካይፒ ምናምን ዩቲዩብ ለለዎ ሰዓት እዩ እዚ ኢንተርኔት ኦፍ ፒፕል ዝበሃል ማለት እዩ ሰባት ኣብ ኢንተርኔት ምውጋዕ ጀሚሮም ብሪል ዳታ ሜሴጅ ምቅያር ጀሚሮም ብቪዲዮ ምውጋዕ ጀሚሮም ምድውዋል ጀሚሮም ኣብዚ ታይም እዚ እንታይ ይበሃል ኢንተርኔት ኦፍ ፒፕል ይበሃል ማለት እዩ ሶ ሰባት ዩዚንግ ደ ስማርት ዲቫይስ እንታይ ክገብሩ ጀሚሮም ስካይፒ ፌስቡክ ዩቲዩብ ትዊተር ቶም ሶሻል ሚዲያ ብምጥቃም ዩዚንግ ኢንተርኔት ሂመን ፒፕል ከውግዑ ጀሚሮም ማለት እዩ ሶ ብድሕሪ እዚ እንደገና እንታይ ልብል መፅኡ ኢንተርኔት ኦፍ ቲንግስ ዝኸዚ ዘለናሉ ከረንት
ፐሬድ ታይባል ወይም ደግሞ ዝሕዝለለናሉ ጊዜ ታይባል ኢንተርኔት ኦፍ ቲንግስ ይባል ማለት እዩ ኢንተርኔት ኦፍ ቲንግስ ሚንስ ዋት ኣብዚ ታይም እዚ ኸዚ ዊዛውት ኤኒ ሂመን ኢንቮልቭመንት ሜሽን ካን ኮሚኒኬት ዊዝ ኤ ሜሽን ስለዚ ኣብዚ ሜሽን ዊዝ ሜሽን ወይም ደግሞ አይኦቲ ንብለሉ ታይም እዩ ሜሽን ዊዝ ሜሽን ኮሚኒኬት ክገብር ይኽእል እዩ ብለይ ምንም ናይ ሂመን ኢንተርቬንሽን ማለት እዩ ስለዚ ዝሕዚ ዝረኣናዮ ካብ ፕሪ ኢንተርኔት ጀሚሩ እሽካዕ ኢንተርኔት ኦፍ ቲንግስ ወይም ደግሞ ሜሽን ቱ ሜሽን ኮሚኒኬሽን ከመይ ኢሉ ከም ዝመፅእ ኢና ርኢና ማለት እዩ ሶ እዚ ካብ ረኣና እንደገና ሕዚ ዲስከስ ንገብሮ እንደገና እሺ አይኦቲ ከምዚ ኢሉ መፂኡ እኒኦ ግን አይኦቲ ክንደይ ሜን ኮምፖነንታት እኒኦ ክንብል ከለና አይኦቲ ቤዚካሊ have what 4 different components the first one is what a sensor the second one is a gateway third one is cloud and fourth one is user interface or UI ንብለሉ ፓርት እዩ ማለት እዩ ስለዚ እዞም ኣርባዕተ እዚኦም ኮምፖነንታት እዮም ሜን ኮምፖነንት ኦፍ አይኦቲ ንብሎም ለመጀመሪያ ሴንሰር ታዩ ሴንሰር is what sensor is a component of IoT which is helpful for to collect any data it can be a text it can be a video it can be an audio from the environment so ሴንሰር ንብሎ መረዳእታ ዝኾነ ይኹን ዓይነት መረዳእታ ካብ ኢንቫይሮንመንት ወይም ቴክስት ክኾን ይኽእል እዩ ወይም ቪድዮ ክኾን ይኽእል እዩ ወይም ኦዲዮ ክኾን ይኽእል እዩ ኮሌክት ዝገብረልና እንታይ ኢሉና ሴንሰር ንብሎ ማለት እዩ ሴንስ ገይሩ መረዳእታ ዘእክበልና ሶ ሴንስ ገይሩ ምስ ኣከበልና ከታ ይልገብር ሴንስ ገይሩ ምስ ኣከበልና ላብ ክላውድ ወይም ላብ ስቶሬጅ ኤሪያ ኢልሰዶ using what using the gateway or the connectivity which is called what the second components of the IoT gateway so gateway ታዩ ከዝኒዮ እዚ ማለት እዩ ካብ ሴንሰር ዳታ ይቅበል ሞ ናብ ክላውድ ይሰደልና ማለት እዩ ላይክ ፓዝ ማለት እዩ ከም መንገዲ ኮይኑስ ካብ ሴንሰራት ከዝታ ክኾን ይኽእል እዮም ካሜራታት ክኾን ይኽእል እዮም ማይክ ክኾን ይኽእል እዩ ኦዲዮ እንድሕር ኮይኑ ካሊእ ቪድዮ እውን ክኾን ይኽእል እዩ እና እዚኣቶም ወይም ደግሞ ካሊእ ዳታ ክኾን ይኽእል እዮም ጂፒኤስ ምናምን ክኾን ይኽእል እዩ ዞሞ ዘለዉ መረዳእታታት ሴንስ ገይሮም ካብ ኢንቫይሮንመንት ኮሌክት ምስተገበሩ using the gateway ላብ ክላውድ ይስደዱ ማለት እዩ so gateway is the second component of IoT which is helpful for access the data from the sensor and sending that data to the cloud and the third one is what the third component of IoT is cloud እንደገና ታዩ ኣብዚ እንደገና cloud እንደገና accept ልገበሮ data from the sensor using the gateway ታይ ይገብሮ አናላይዝ ምስ ገበረ ዲሲሽን ሜክ ይገብር ወይም ደግሞ ፕሪዲክት ይገብር ፕሪዲክሽን ሶ ፕሪዲክት ልገበሮ እንደገና using what using the gateway እንደገና ላመን ይሰዶ ላፍቶም ሴንሰር ለለው ኮምፖነንታት ለሆነ አክሽን ልወስዱ እንደገና ይሰዶ ማለት እዩ ወይም ደግሞ ለአና እንደገና ላብ ዩአይ ይሰደልና ኢቭን ብምንታይ በጌትዌይ እዩ ኣብውን ጌትዌይ ልባል ነው ምክንያቱም ኤኒ ነገር ካብ ክላውድ አክሰስ ክንገብር ተኮይና ዩዚንግ ኢንተርኔት ኮኔክቲቪቲ ስለዚ ጌትዌይ እዚ ፓርት ዝውን ክሌና እዩ ስለዚ ሴንስ ልተገበረ ዳታ ዩዚንግ ጌትዌይ ናብ ክላውድ ሰርቨር ምስ መጽ አፍት ክላውድ ሰርቨር መጽዩ ቲ ዓይነት ዳታ እዩ ካው ኸታይ ፕሪዲክሽን ነው ካው ኸታይ አናላይዝ ተገይሩ እንደገና ይልና ንሕና ዩዚንግ ዘ ዩዘር ኢንተርፌስ ፓርት ኦፍ ዘ አይኦቲ access ንገብሮ ማለት እዩ so part of user interface ክንብል ከለና እንታይ ነው maybe mobile ክሆን ይኽእል እዩ app ክሆን ይኽእል እዩ ወይም any dashboard display ልገብረና result ክሆን ይኽእል እዩ ስለዚ we have what 4 different components in IoT ወይም internet of things the first one is a sensor the second one is a gateway the third one is a cloud and the fourth one is what the user interface So when we are coming to architecture also, we have 4 different layers of architecture in IoT or Internet of Things. The first one is what? Application layer. Application layer is what? It is a architecture of IoT which is helpful for to display results via what? Or through apps or dashboards. As I told you before, UI when user interface ለልና your part ኣብዚ እንደገና ታይልና ጽወ application layer ኢልና ጽወ እዚ layer እዚ ታዩ display ልገበርና result ለuser ወይም ለከስተመር using it can be app or it can be dashboard display እንደሐድ ልገበርና ኮይኑ ታይባል application layer ይባል ማለት እዩ the second layer is called what a processing layer እዚ processing layer እዚ እንደገና ታዩ አንተ ወይታልና ነርና መረዳታ using sensor መረዳታ ካብ
ኢንቫይሮንመንት ወይም ካብ ንነብረሉ ከባቢታት ለምንታይ ይኸድ ኢልና ነርና ናብ ክላውድ ሰርቨር ይኸድ ኢልና ነርና ሶ ፕሮሰሲንግ ሌየር እንደገና ኣብ ክላውድ ሰርቨር እንደገና እንታይ ይበሃል ፕሮሰሲንግ ሌየር ይበሃል ትልመፀ መረዳእታ እንታይ ይኾን ኣብዚ ፕሮሰስ ይኾን ማለት እዩ ፕሮሰስ ይኾን ኣናላይዝ ይኾን ካብኡ እንደገና ዲሲሽን ሜክ ይግበር ወይም ደግሞ ፕሪዲክት ይግበር ፕሪዲክሽን እዚ ሌየር እዚ ዝኩሉ ፕሮሰስ ዝግበረሉ ኤሪያ እንታይ ይበሃል processing layer ይበሃል ማለት እዩ processing layer ይበሃል when we are coming to the architecture of IoT and the third one is what the third one is network layer ለርናዮ ዓንቲ ወይ እንደገና after component ክንገልጾ ከለና እንታይ እናይ ነርና connectivity or gateway እናይ ነርና so network layer is what network layer is a layer which is helpful for to transfer data through Wi-Fi or 5G ወይም LP1 ልባል ነው ናይ ኮኔክሽን እንትን እዮም ዚኣቶም እና ብኣቶም ብምጥቃም መረዳታታት ንምቅያር ዝጠቅመና እዩ ማለት እዩ the fourth one is perceptron layer ልባል እዚ ናይ መጀመርያ ዝነበረ ዲ ሴንሰራት ልበልናዮም እዮም ዚኣቶም እንደገና ታይም sensors and devices detect changes in the environment ዘና ሴንስ ልገብሩ መረዳእታ ልሰዱ ወይም ዲቴክት ልገብሩ ለሴ ኸዚ ኣብ ስማርት ሆም ክንኸድ ከለና ስማርት ዶር እንድሕር ኮይኑ ስማርት ካሜራ የለና ዘን ስማርት ካሜራ ታዩ ዲቴክት ይገብር መን ሰብ መጽኡ ልብል ዘን ዝሰብ እሱ መን ምዃኑ ቀሪጹ እንደገና ናብ መን ይሰዶ ላብ using the gateway ለምንታይ ይሰዶ ለክላውድ ይሰዶ ክላውድ እንደገና it can be what በሞባይል ወይም በዳሽቦርድ እንደገና መንሰፈል መጸ ሜሴጅ ኢሜጅ የርኤና ማለት እዩ ሶ አው ኮይና እንደገና ንሕና ለኾነ ኢንስትራክሽን ክንወ ከለና በዳሽቦርድ እንደገና the same process ገይሩ እንደገና ናፍቲ ክላውድ ይኸድ ካብ ክላውድ እንደገና using gateway እንደገና ናብ ሴንሰራትና ናብ ዲቴክተራት ይልመለስ ማለት እዩ well እዚ ኩሉ ዲስከስ እንድሕር ጌርና ብዛዕባ IoT ብዛዕባ አርኪቴክቸሩ ብዛዕባ ኮምፖነንቱ እንድሕር ዲስከስ ጌርና IoT ኣብ ምንታይ ክጠቅመና ይኽእል እዩ ልብል እንደገና ፊው ለኾነ ኤግዛምፕላት ንርአ ለምሳሌ IoT ኢን ስማርት ሆምስ ክጠቅመና ይኽእል እዩ ስማርት ለኾነ ገዛ እንድሕር ክንነብር ደሊና IoT ኣብ ምንታይ ኣፕላይ ክንገብሮ ንኽእል ለምሳሌ ጉግል ኔስት እንዮ ኣማዞን አሌክሲያ እንዮ ስማርት ላይት ስማርት ቴርሞስታት ለምሳሌ ናይ ገዛና ቴምፕሬቸር ምስ ውጭ ለሎ ቴምፕሬቸር ንምስኽኻል እንድሕር ደሊና ከስተኻኽለልና ይኽእል እዩ IoT ስማርት ላይት ታይ ዓይነት ላይት ክነብር እንድሕር ደሊና ኣብ ገዛና based on using the application of IoT ክነስተኻኽል ንኽእል ኢና anywhere ኮይና ኸዚ ንሕና ኣብ ዝኾነ ስራሕ ኮይና ንሃለና ኣብ ገዛና ለሎ ቴምፕሬቸር ክነስተኻኽል ንኽእል ላይት ታይ ዓይነት ክኾን ይኽእል ክነስተኻኽል ይኽእል ክንህርስ ከለና ነግድ እንደገና ኸድና ስዊች ምንካእ ምናምን መብራህቲ ኣየድልየና ያው ከለና በአፕሊኬሽን ላይት ክነጥፍ ንኽእል ላይት ክነብር ንኽእል እዚ ኩሉ ክገብረና ይኽእል እዩ ሰከንድ ደሞ ኣብ ሄልዝ ኬርና ኣብ ዌራብልስ ለምሳሌ ዌራብልስ ክንርኢ ከለና ስማርት ዎች ክንርኢ ንኽእል ኢና ኣብ ስማርት ዎችና ኸዚ ታይ ክገብር ይኽእል እዩ ሃርት ሬትና ከዕቅነና ይኽእል እዩ ናይ ፊትነስና ከስተኻኽለና ይኽእል እዩ እና ንሃርት ሬትና ብምንባብም ኖቲፊኬሽን ናፍቲ ናይ ፐርሰናል ዶክተርና ሜሴጅ SMS ክልእኸልና ይኽእል እዩ ስለዚህ ኣብ ሄልዝ ኬር እውን IoT ክንጥቀም ንኽእል ኢና ማለት እዩ ሰርድ ደሞ ኣብ ኢንዱስትሪያል ኦር IoT ልባል ነው ኢንዱስትሪያል IoT ልባል ነው ኣብ ኢንዱስትሪያል IoT እንደገና IoT ኣብ ምንታይ ኣፕላይ ክንገብሮ ንኽእል ኢና ለምሳሌ ስማርት ፋክተሪስ ዩዝ ፕሪዲክቲቭ ሜንቴናንስ ቱ ሪዱስ ዳውን ታይም ኸዚ ፕሪዲክቲቭ ሜንቴናንስ ከካይደልና ይኽእል እዩ IoT ማለት እዩ ኣብ ኢንዱስትሪያል ለውዓሉ ቅድሚ ኣቕሓ ምብልሻዩ ኣብቲ ኢንዱስትሪ ፕሪዲክቲቭ ሜንቴናንስ ከካይደልና ይኽእል እዩ IoT ማለት እዩ then the fourth one is in smart city ለውዓሉ in smart city ኸዚ vehicle to V2V ልባል ነው vehicle to vehicle communication ልባል ነው ኣብኡ ስማርት ኣብ ትራፊክ ሞኒተሪንግ ለውዓሉ ለምሳሌ ኸዚ መኪናታት ኣብ ዝተጨናነቁሉ ቦታ IoT ባዕሉ ታይ ክገብር ይኽእል እዩ ራውቲንግ ለኾነ ኻሊእ መንገዲ ቀይርና ሲ within shortest path ንኸደሉ ሚንስ ራውቲንግ ባዕሉ ኸርእየና ይኽእል እዩ ናፍቲ ኤግዛክት ንበፅሐሉ ቦታ ማለት እዩ ስለዚ ኣብ ትራፊክ ሞኒተሪንግ ኣብ ስማርት ስትሪት ላይት ዌስት ማኔጅመንት እዚኣቶም እንደገና ኤግዛምፕልስ ኦፍ ስማርት ሲቲ እዮም IoT ኣብ ስማርት ሲቲ ክንጥቀም ከለና
ታይታ ኣፕላይ ክንገብሮ ንኽእል ኣብ ትራፊክ ሞኒተሪንግ ኣብ ስማርት ላይት ስትሪት እና ኣብ ዌስት ማኔጅመንት ናይ ጎሓፍ ማኔጅመንት እውን ዌስት ማኔጅመንት እውን ክንጥቀመሉ ንኽእል ኢና ማለት እዩ ኢን ኣግሪካልቸር ኤንድ ስማርት ፋርሚንግ ኦልሶ ዊ ካን ዩዝ IoT as I told you before soil moisture sense enable automation irrigation እዚ ለምሳሌ moisture sense ብምግባር automatic irrigation እንትን ክገብር ይኽእል እዩ IoT ማለት እዩ እሺ ሕዚ ድማ ብዛዕባ ቤኔፊትስ ኤንድ ቻሌንጅስ ኦፍ IoT ኢና ንርኢ መጀመርያ ግን ቤኔፊትስ ንርኢ ቤኔፊትስ ከዚ automation and efficiency ሓንቶ ከም ልበልናዮ IoT enables smart automation reducing human intervention and increasing operational efficiency the second one is real-time monitoring by the way IoT enables real-time data collection ይለካይድ using the sensor cameras and smart devices real-time ለሆነ data you collect الجبر the third one is cost saving لوحده ገንዘብ ቀንሰልና ይኽእል እዩ operational cost ማለት እዩ ምክንያቱም IoT reduces operational cost by improving efficiency and resource management resource manage ብምግባርና efficiency ብምውሳኽ ብደቂ ሰባት ንሰርሖ ነበርና ስራሕቲ ታይሙና ሪሶርሱ ኮስቱ ብጣዕሚ ኣይጋነ using IoT ክንጥቀም ከለና ማለት እዩ again better decision making IoT provides valuable insights by collecting and analyzing big data ምክንያቱም ኣብዚ ሕዚ big data ነና ዓብይ huge data ነና ስለዚ ካብኡ analyze ብምግባር IoT better decision ክበና ይኽእል እዩ when we are comparing with human or with okay challenges of IoT security and privacy risk is the first challenge of IoT because IoT devices are often vulnerable to cyber attacks. Many IoT devices lack of security measures making them easy to target. Because what? Because IoT systems collect sensitive data making them attractive to hackers. خاص sensitive data ስለልእኩ IoT devices كل ጊዜ በሃከር ተጠመት እዮም or delete ሃክ ንምግባር ድሌት ንኦም ሃከራት ምክንያቱም ፕራይቬሲ ዳታ መብዛሕትኦም ዝሓዙ ስለዚ ነዚ እንደገና ከም ሶሉሽን ዝቕመጠሉ ታዩ ናዚ ሴኩሪቲ ኤንድ ፕራይቬሲ ሪስክ implement strong encryptions and authentications method ከዚ strong ዝኾነ encrypted ዝኾነ authentication method ብምጥቃም ሃከራት simply ኣትዮም ሃክ ገይሮም ቲ ዳታ ንኸይጥቀሙሉ ክንገብር ንኽእል ኢና ማለት እዩ Again, the second one is data privacy concerns. By the way, Avzi, who owns and controls the data collected by IoT devices? Nobody knows. ማንም ልፈልጥ የለ ምክንያቱም ንሕና ከዚ እቲ ሲስተም ምጥቃምና ኢና ንፈልጥ እምበይ መን እዩ ኮንትሮል ዝገብሮ መን እዩ ኦውን ዝገብሮ ምንም ክንፈልጦ ይንኽእል እዩ ማለት እዩ ከመይ ማለት እዩ እዚ smart home devices, wearables, industrial sensors collect huge amount of data. Data sharing between devices and third parties can lead to unauthorized access or misuse ማለት እዩ ስለዚ ማንም መኒ ኦውን ዝገብረሉ እቲ ዳታ ንሕና ሲስተምና ዲቫይስ ኮሙኒኬት ብምግባር ኢና ንፈልጥ እምበር መኒ ኦውን ዝገብሮ ላብይ ልኸት ትመረዳእታ ፋይናሊ ምናምን ልብል ዛት ማች ክሊር ኣይኮነ ማለት እዩ ስለዚ ንዚ እንደገና ከም ሶሉሽን እንታይ እዩ ዳታ ፕሮቴክሽን ሬጉሌሽን ዝበሃል should be enforced ክግበር እኒኦ users should have clear control over data sharing settings and the third one is scalability and interoperability ኣብዚ እንደገና IoT devices from IoT device ንጥቀመሎም ለምሳሌ ካብ ዝተፈላለዩ ማኒፋክቸራት እዮም different standard ይለለዎ ማለት እዩ so እዚ እንደገና ብሓደ ንምስራሕ እንደገና ሃርድ እዩ ለምሳሌ ሓደ ሳምሰንግ ክኾን ይኽእል ሓደ HP ክኾን ይኽእል ሓደ ላይፍ ስታር ክኾን ይኽእል ሓደ ምናምን ብራንዶም ክኾን ይኽእል እዩ so using different standards making it hard them to work together so خلت ንምስማዕ ማዕለንትን ክኾን ይኽእል እዩ ማለት እዩ ምክንያቱም እንታይ እዩ some devices cannot connect to share data easily with others ሓደ ብቐሊሉ ኮሙኒኬት ክገብሩ ንምግባር እንትን ንኾን ኢና ስለዚ እዚ ከም ሶሉሽን እንደገና ክኾን ለለዎ እንታይ እዩ ዩኒቨርሳል ዝኾነ IoT ስታንዳርድ ክህሉ እኒኦ ማለት እዩ ከዚ IoT ሲስተም ቢውልድ ዝግበሩ ዲቫይሳት ዩኒቨርሳል ዝኾነ IoT ስታንዳርድ ተልህልዮም ዝሓሸ ማለት እዩ Okay, the fourth one also energy consumption. IoT devices need to operate for long period.
without frequent battery replacements or high power consumption እዚ እንደገና ታዩ IoT frequent battery replacement ከየድልዮም ቶም ዲቫይስ for long period of time ንኽሰርሑ ምግባር እዩ ምክንያቱም ቶሎ ቶሎ ባትሪ ልውድእ ተኮይኑ እቲ ዲቫይስ ትርጉም የብሉን እቲ ሲስተም ወላ ተሃለ እቲ ዲቫይስ እንድሕር ባትሪ ለየብሉ ስዊች ኦፍ ኮይኑ ምንም ኦፕሬት ክገብረልና ይኽእል እዩ ማለት እዩ ስለዚ as a solution low power communication protocol ዘለዎም ዲቫይሳት ዲቨሎፕ ተልግበሩ እዩ or manufacture ተልግበሩ እዩ ልሕሽ ልብል እዩ ለሎ ኣብዚ ፓርቲ እዚ እንደገና IoT combine with emerging technology ኣብዚ ከዚ ከረንት ለለናዮ ታይም IoT ኒዮ IoT ምስ ካልኦት emerging ቴክኖሎጂታት መርጅ ምግባር እንደገና more enhance ምግባር ይከኣል እዩ እቲ ናይ IoT ሲስተም ላይክ ከዚ ብጣዕሚ ስፒድ 5G ብምጥቃም ኣብ ኮኔክቲቪቲ ፓርትስ 5G ብምጥቃም ኣብ ዳታ ፕሮሰሲንግ in cloud server also ናይ AI application apply bimigbar IoT we can enhance IoT also in security part also na blockchain concept that bimitkam IoT more enhance ክንገብሮ ንኽእል ኢና ማለት እዩ እሺ ከመይ ጌርና ኢና ልብል ሓደ ብሓደ ክንሪኦ ንኽእል ኢና ለምሳሌ how does AI enhance IoT ልብል ኒና ምክንያቱም AI helps analyze massive amount of IoT data to detect patterns, make predictions and automate decision making level new. ስለዚህ ኣብዚ ታይ ኸዚ instead of just collecting data AI powered IoT devices can learn from the data and improve performance over time. ከዚ ኩሉ ግዜ ካብ መረዳታ ምእካብ ወይም ደግሞ ካብ ኢንፎርሜሽን ምእካብ using the sensor AI ታይ ይገብር AI learn ይገብር from previous data and improve performance through time IoT decision make ልገብሮ ይኹን predict ልገብሮ ይኹን through time performance improve ላገበረ ይኽእል ማለት እዩ ለምሳሌ ሕዚ ኣብ predictive maintenance ክንርኢ ከለና ኣብ ዝኾነ ኢንዱስትሪ ታይ ይገብር AI detect equipment failures before happen ምግባሩ ማለት እዩ ከዚ ናይቶም ኢኩፕመንታት ውለለው ፌለራት ቅድሚ happen ምዃኑ AI ታይ ይገብር ዲቴክት ይገብሮም ማለት እዩ ስለዚ ቅድሚ ምብልሻዮም ተበላሸም ኢሉ ቅድሚ ዳታ መረዳእታ ምእካብ AI ቅድሚኡ በፂሑ ፌለር ከድሕኖ ይኽእል እዩ ማለት እዩ ስለዚ ናይ IoT performance improve ክንገብር ንኽእል ኢና AI ብምሕዋስ ማለት Okay. 5G and IoT. How does 5G enhance IoT? 5G ወይም ደግሞ connectivity ultra fast speed connectivity ብምጥቃም ከመይ ኢና IoT performance enhance ክንገብሮ ንኽእል እንደገና እንየው ማለት እዩ using the ultra fast speeds and low latency allow IoT device can process data instantly device with device communication ዝኾነ ዳታ ሼር ክገብሩ ከለው ፋስት ዳታ ሼር ክገብሩ እንድሕር ክኢሎም ናይ IoT performance enhance ክኾን ይኽእል እዩ ማለት እዩ ለምሳሌ ከዚ ኣብ autonomous vehicles 5G enables cars to communicate with traffic signals and other vehicles in real time ከዚ ኮኔክሽኑ ሃይ እንድሕር ኮይኑ ፋስት ስፒድ ultra fast speed እንድሕር ኮኔክቲቪቲ ሃሊና ኣብ autonomous vehicle ክንኸድ ከለና vehicle to vehicle communication ማለት እዩ ዘን መኪናታት ሰን ባዕለን ንባዕለን ይኹና ትራፊክ ሲግናል ለሎ ይኹን ምስቲ ንኻልኦት vehicle-ላት ዘለዋ ኮሙኒኬት ክገብራ ከለዋ in real time እየን ኮሙኒኬት ልገብራ ስለዚ ሓደጋ ክቕንስ ይኽእል ናይ ትራፊክ ሕጊ እውን ክኽበር ይኽእል ማለት እዩ ኤግዛምፕል እንደገና ስማርት ሲቲ ካልኣይ እንደገና ኣብ 5G powered IoT sensors optimize traffic street lighting and emergency response high speed ተሃልዩ ብኻልእ ባህላት ማለት እዩ in real time communication mission with mission real time communication ይልዮ ማለት እዩ ስለዚ real time communication እንድሕር ሃልይዎ እንደገና ናይ IoT performance high ይኾንሎ ማለት እዩ third one is remote health care IoT medical devices transmit real patient data from the remote monitoring أو remote ኮይና monitor ንገብሮ እንደገና ናቲ patient data using ቶሎ እንድሕር ለፅሕና ኮይኑ in real time data እንደገና ናይ IoT performance high እዩ ክንብል ንኽእል ማለት እዩ ስፒዱ ናይ IoT ሲስተም ሓደ ዋና ፋክተር እና መጀመሪያ ታይ ኮኔክሽን እዩ ምክንያቱም ኣብ ሪል ታይም ዳታ እንድሕር ተለይተኣኪቡ ትርጉም የብሉ ናብ ልማዓንቲ ለኣኪቡ ሃይ ድሕር ለፅሕ ናብ ክላውድ እና ፕሮሰስ እንድሕር ልኾን ትርጉም የብሉ so one and the main factor of
IoT is what? The first and main factor of IoT is connectivity. Okay. ሕዚ IoT ከመይ ኢሉ እዩ ቀጻሊ እንታይ ክኾን IoT ሕዚ ለምሳሌ ኣብዚ current 2025 ለለናዮ time 20.1 devices are connected each other ብካልእ ኣበሃህላ እንታይ ማለት እዩ ምስ IoT connected devices is estimated to reach approximately 20.1 billion 20.1 billion ዲቫይሳት ኣብ IoT connected ዝኾና እየን ማለት እዩ እሽካዕ ሕዚ እና market size the global IoT market is projected to be valued at around 1.35 trillion ስለዚህ ላብ ሓደ ነጥብ 35 trillion market size ዘለዎ IoT but ድሕሪ 5 ዓመት ክንሪኦ ከለና ግን እንታይ ክኾን ይኽእል in 2030 እንታይ እዩ expect ልግበር up to 40 billion devices connected ክኾኑ እዮም ማለት እዩ up to 40 billion electronic smart devices will be what connected to IoT. So market size እንደገና ብኡልክ 3.64 trillion ይከጽሕ which means what 21.95% ካብ 2025 ናብ 2030 ዕብየት ከርኢ ይኽእል እዩ ልብልና ባር ኩራት ናይ GD ቴክ ተኸታተልትና ከምዚ ዓይነት ቴክኖሎጂ ክቕጽል እንድሕር ኮይኑ ከምዚ ዓይነት ቴክኖሎጂ ንምቕራብ እንድሕር ክንቅጽል ኮይና ሼር፣ ሰብስክራይብ እና ላይክ ኣይፈለየና። ሰላም ንኹሉ።